ولد جبريلين لومي إسران حاسق لتشحن عصرة تشعاتن وعصرة 4 حاسق لتشحن عصرة حدن زتانا لكم أب زينا زلا مني أفريقيا دحر زينا أب كل العفار إثيوبيا حانتي إسرائيلوي تمهاريت بلعلي عاقن مقات مويتا زبل حبريتا كان سعبنا فلي مدب دمال لنا بزعبا مريتشا بإثيوبيا يكايدو أي كاي زبل كت خينا قربنا حجنا بزينا حلف لحندم تقوم زرزر زينا انهم يونايتد ستيتس إثيوبيان أشبرت فليخان أي مصر حبريتان أي ملوات سمم عب 4-5 فرارما أبد سابا زركب إمباس يونايتد ستيتس أبزوت أو مجلس عفليتهم بوغن يونايتد ستيتس نتسمم فرمو حق جزاء كايد سرح فيدرال بيرو مرمران نا يونايتد ستيتس ما أخل مصاري من نتشبرت تشارلز اتش كيبل كون خلو بوغن إثيوبيا خانا يتهاجر هاجر أو سلالان دحن نتن أجلجلوت وانا دايركتور أتو دملش جبر ميكائيل يوم تسمم عقلتي أتن هاجرات تكبارات شبران مكل خال زلو نبقعات نمتنخر حابريتا ملو واتزخلالو أسرارحة زحن تصيوم أب إثيوبيا خلل هزبتات دبوب أب قرباز تفتر قوانص سعيبو زقات أماموتن عنوت نبرتن بزملكت كاب دومو نوصو هزبل شومنيا يلن كبلا عدمان برغزاي بارتت خلل منستر سلام إثيوبيا ويزرو مفريات كامل أفليتن ከደሙ ንጹህና ብጹህ ሊሆን አይችልም በየደረጃው ያለው አመራርም በራሱ ሜሪት ደግሞ መታየት አለበት ካብ ደሙ ንጹህ ክኸውን አይኽእልኒ ኩሉ በብብርኩ ተሓታት ክኸውን ይኽብላ ወይዘሮ ሞፈርያት ዝተዛረባ እቲ ገዛኢ ፓርቲ ትኽልል ኣብ ትኽልል ንዝለዓሉ ሕቶታት ኣወዳድባ ምሕደራ ብዝምልከት መጽናዕቲ ክግበር ድሕሪ ምግባሩ ንዝቐረበ መጽናዕቲ ኣባላቱ ክዘራረብሉ ኣብ ዝገበሩሉን ንሽዱሽተ መዓልታት ኣብ ሃዋሳ ዝተኻየደ ልዝብ ኣብ ዝተዛዘመሉን እዋን እዩ ወይዘሮ ሞፈርያት ኣብቲ መደረ كل أبال أمرار حكا كم زنبورو تساتفو بتغنصن صعبيناتن كحتتيو إلى نالوام قدما مستر إثيوبيا أبي أحمد زركبوم لعلوت سبسلطان فدرالن كلل أوروميان أبزو أرسن زركب وهد ملا التحرارسان حرشاتات السجمن سرناين تعذبهم علامات عدت زلو زفر حرشا زركبو درجة بمجمجم نحرستوت نمتبع مخانون تجليد له مختار جمال نزل أخذ أبصاب تولد جبريل كأربعيوم دما منستر أبي أحمد تي بوهدا جباب زجبر زلو التحرارسان استقسم لمدن إثيوبيا خاب وصاي تأتو سرناي تطاون مبال زحلنا مخانو بمجلاس ملوء حبرة سب حدنتو أتريرو قصونا باللمعات كزور تصويعو ይህንን ስራ ማጠናከር አርሲ አብዛኛው እንዳያችሁት ወደ ስራ እየገባ ነው ባለም በከፊል እየገባ ነዚ ስራሕ እዚ ክንሐይሎ ኣለና ኣብ አርሲ ከም ዝረአናዮ ኣብ ባሌ እውን ከምኡ ዝሰፍሕ ዘሎ ኣብ ምልእቲ ሃገር እናማዕበልናዮ እንተኸይድና እንተወሓደ በሊዕኻ ምሕዳር ከም ሕቶ ክልዓል ኣይክእልን እዩ ካብ ወፃኢ ነእትዎ ስርናይ እውን ክነትርፎ ንኽእል ኢና እዚ ኣብ ውሽጢ 3 ዓመት ክትግበር መደብ ኣውፂና ኣለና ኣብቲ ብአርሲ ዝተገብረ ዑደት ሚኒስተር ምክልኻል ለማ መገርሳን ምክትል ፕሬዚደንት ክልል ኦሮሚያ አቶ ሽመልስ አብዲሳ ተራኺቦም ነይሮም ኣብ ዞባ አርሲ ልዕሊ 700 ብውሁድ ኣተሓራርሳ ዝለምዑ ሕርሻታት ከም ዘለው ኣመሓዳሪ ዞባ አርሲ አቶ አባዲር አብዳ ንቪኦኤ ተዛሪቡሎም በቲ ብዘይ ናይ ግራት ደርአት ብውህደት ዝካየድ ኣተሓራርሳ ዝለምዕ ሕርሻ ፍርያማነቱ ዘዕግብ ብምዃኑ ክተባባዕ ከም ዝግባእ ሚኒስተር ምክልኻል ኤፍድርኢ አቶ ለማ መገርሳውን መኺሩ ቆኒ ከይኒ ጭጭታ ቱሬ ወልት ዱፍተኒ ክላስተራን ጃረምተኒ ሕርሻና ዝተበጣጠሰ እዩ ነይሩ ብውሁድ ኣዘራርኣ ብሓባር ተወዲብኩም ዓብዪ ስራሕ ትሰርሑ ኣለኹም ነዚ ድማ ብዓይንና ክንርኢ ኽኢልና ኣለና ዕብየትና መሰረቱ ካብ ከምዚ ዓይነት ብምዃኑ ብጣዕሚ ደስ ኢሉና ኣሎ ንዓኻትኩም እውን እንኳዕ ደስ በለኩም ውህደታዊ ኣገባብ ሕርሻ ማለት ኣብ ሓደ ከባቢ ዝነብሩ ሓረስቶት ሓደ ዓይነት ዘርእን ተመሳሳሊ ኣገባብ ኣተሓራርሳን ተጠቒሞም ምህርቶም ዘዕቢሉ ኣገባብ ሕርሻ እዩ ማሕበር ልምዓት ክልል ኣምሓራ ኣብ ዝቕፅላ 2 ዓመታት ብልዕሊ 21 ቢልዮን ብር ወጻኢ ኣብ ምሉእ እቲ ክልል ዝርከባ ኣብያተ ትምህርቲ ናይ ምምሕያሽ ስራሕ ከም ዝሰርሕ ኣፍሊጡ ነዚ ነቲ ስራሕ ዘድሊ ወጻኢ ካብ ኣባላቱ ብዘዋፅዎን ከምኡውን መንግስቲ ትኽልልን ገበርቲ ሰናይን ወጻኢ ሃገራትን ብዝህብዎ ሓገዝ ከም ዝሽፈን እውን ተገሊጹሎም እዚ ሬድዮ ድምፂ ኣሜሪካ እዩ
ኣካል ሶማል ዝኾነት ጁባላንድ ኣብ ሰሙን እዚ ሓድሽ ፕረዚደንት ክትመርጽ እያ ግን ከይዲ ምርጫ ብምፍርራህን ስግኣትን ህውከትን ናይ ወጻኢ ኣእታውነትን ኣንጸላሊዎሎ ተባሂሉሎም ኣብቲ 4 ሕጹያት ዝወዳደሩሉ ፕረዚደንታዊ ምርጫ ዝዕወት ሰብ ነታ ኣካል ፌደራላዊ ምምሕዳር ሶማል ዝኾነት ጁባላንድ ን4 ዓመታት ክመርሕ እዩ ግን እቲ ከይዲ ምርጫ ብጉድለት ግሉጽነት ዝተሰነየ ይኽብሉ ወቀስቲ ይዛረቡ ሓለፊ ኮሚሽን ምርጫ ጁባላንድ ሃምዛ ባሬ ግን በቲ ዛጊድ ዘሎ ከይዲ ሕጉስ ይብሉ doorashada meel fiican maraysaa meelihii ugu dambeeyay gabagabadii maraysaa jidbeer baa lasoo qaaday እቲ ከይዲ ምርጫ ጽቡቕ ከም ዘሎ ዝፈልጥ ዳርጋ ብመወዳእታ በፂሕና ኣለና ነዊሕ ጉዕዞ ነይሩና ሎሚ ፓርላማ ምስ መሪሕነቱ ኣለና ኩሎም እቶም ሕጹያት ነቲ ፓርላማ መደረ ገይሮም ኣለዉ ሓሙስ ኣብ ዝካየድ ምርጫ ክመርጽዎም እውን ተላብዮም ኣለዉ እዮም ዝብሉ ዘለዉ ግን ነቶም ኣብ ስልጣን ዘለውን እንደገና ንፕረዚደንትነት ዝወዳደሩን ማዴቦ ብዝብል ዝፍለጡ ኣሕመድ ኢዝላም ዝቃወሙ ናይ ባዕሎም ኮሚሽን ምርጫ መስሪቶም ባዕላቶም ፕረዚደንቶም ከም ዝመርጹ ይገልጹ ኣለዉ ኣብ ሶማል ቤት ጽሕፈት ዘለዎ ሕብራት መንግስታት እቲ ኮሚሽን ብዛዕባ ከይዲ ምርጫ ዘሎ ስክፍታ አመልኪቱ መብርህ ክህብ ጸዊዑ ኣሎ ግን ሚኒስትር ወጻኢ ኬንያ ነዚ ብምቋም ሕብራት መንግስታት ነቲ ዝበሎ ክስሕቦ ጸዊዑ ኣሎ ኬንያ ኣብ ወደብ ኪስማዩ ማለት እታ ዝዓበየት ከተማ ጁባላንድ ምዃና ሓያል ህላዌ እዩ ዘለዋ ሶማል ታሪክ ሕንፍሽፍሽ ነገዳትን ዘይተረጋገአ መንግስትን ዘለዋ ሃገር እያ ዳይሬክተር ተኸታታሊ ጎንፅታት ኣፍሪቃ ጆርጅ መርስሊ ከዓ አልሸባብ ነቲ ኩነታት ክብለጸሉ ክፍትን እዩ ክብሉ ይዛረቡ ትካል ገባር ሰናይ ኦፕን አርምስ ማለት ዝተዘርግሐ ኣእዳው ዝተባህለ ነቲ ሰበስልጣን ጣልያን ፍልሰተኛታት ዝሓዘት ጀልባ ኣብ ላምፓዱሳ ምህልቃ ከይትተክል ዝበልዎ ንዘይ ምእዛዝ ፈቃደኛ ይኽብል ገሊጹሎም ናይታ ገባር ሰናይ ትካል ጀልባ ዝኾነት 100 ፍልሰተኛታት ሒዛ ኣብ ባሕሪ ሜዲተራንያን ን19 መዓልታት ድሕሪ ምጽናሓ ኣብታ ደሴት ጣልያን ምህልቃ ክትተክል ፈቃድ ድሕሪ ምሕታትያ ኣትያ ዘላ እቲ ትካል ገባር ሰናይ እስጳኛ ሓዊሱ 6 ሃገራትን ክንቅበሎም ኢና ክብላ ነዘቕረብኦ መፀዋዕታ ኣይተቐበሎን ምክንያቱ እቶም ፍልሰተኛታት ናብ እስጳኛ ንምብጻሕ ዓቕሚ የብሎምን ብምባል እዩ ዳይሬክተር ኮሚኒኬሽን እቲ ትካል ዝኾና ላውዛ ሉንዛ ከምዚ ይብላ No aceptamos España como puerto. No podemos poner en peligro la seguridad de todas estas personas. Necesitan desembarcar. ንስጳኛ ዘቕረበቶ ክቕበሎም ዝበለቶ ክንቅበሎ ኣይንኽእልን ምክንያቱ ድሕንነት እቶም ሰባት ኣብ ሓደጋ ከነእትዎ ስለ ዘይንደሊ እቲ ኩነታት ሰብኣዊ ህፁፅነት ዘድልዮ ኢለን ኣለዋ እቲ ትካል ገባር ሰናይ ከም ዝበሎ ብዙሓት ካብቶም ስደተኛታት ዝሓመሙ ዳርጋ ርእሶም ክቐትሉ ናብ ዝኽእልሉ ብርኪ ጭንቀት ኣእምሮ ክበጽሑ ቀሪቦም ዝነበሩ እዮም ክብል ገሊጹሎም እዚ ሬድዮ ድምፂ ኣሜሪካ እዩ ሚኒስትር ጉዳያት ወጻኢ ዩናይትድ ስቴትስ ማይክ ፖምፒዮ ሰሜን ኮርያ ካብ ቅድሚ ሒደት ሰሙናት ጀሚራ ተካይዶ ዝጸንሐት ፈተነ ሚሳይላት ሓፂር ርሕቀት ከም ዘሻቕሎም ሎሚ ተዛሪቦም እዚ መግለጺ ፖምፒዮ እቲ ፈተነ ሚሳይላት ብዙሕ ከም ዘይሻቕሎም ካብ ዝገለጹ ፕሬዚደንት ትራምፕ ዝተፈለየ ምዃኑን ነዚ እውን ከም ዘይሰማምዕሉን ዘርኢ እዩ ተባሂሉሎም ሰሜን ኮርያ ካብ ዝሓለፈ ወርሒ ንነጀው 6 ሓፂር ርሕቀት ቦሊስቲክ ሚሳይላት ፈተነ ተኪሳላ እዚ ነቲ ደቡብ ኮርያን ዩናይትድ ስቴትስን ብሓባር ዝገብርኦ ወታደራዊ ልምምድ ምላሽ ይኽብሉ በዓል ስልጣን ሰሜን ኮርያ ተዛሪቦም ኣለዉ ኣብ መወዳእታ ስፖርታዊ ፀብጻብ ኣለና ኣብ ኣስመራ ይካየድ ኣብ ዘሎ ግጥማት ምድብ ሓደ ሎሚ ጋንታ ኤርትራ ንጋንታ ሱዳን 6-0 ስዒራት ኣላ ብርሃነ በርሀ ሓፂር ፀብጻብ ኣለዎ ሃገራዊት ጋንታ ኤርትራ ብኩዕሶ በሊፃ ቅድሚ ዕረፍቲ 2 ድሕሪ ዕረፍቲ 4 ሸቶታት ብምዝጋብያ ንሃገራዊት ጋንታ ሱዳን ዕንያታ ኣብ ካልእ ፀወታ ሃገራውያን ጋንታታት ኬንያን ብሩንዲን 1-1 ተፈላልየን ብመሰረት ተኻይዱ ዘሎ ፀወታታት ምድብ 1 ኬንያ ብ3 ፀወታ ብ7 ነጥቢ ብ7 ጎል ቀዳመይቲ ሩዋንዳ ብ3 ፀወታ ብ7 ነጥቢ ብ2 ጎል ካልአይቲ ኤርትራ ብ2 ፀወታት ብ3 ነጥቢ ብ5 ጎል ሳልሰይቲ ሶማሊያን ሱዳንን ከዓ 4-5 ደረጃ ሒዘን ኣለዋ ሃገራዊት ጋንታ ኢትዮጵያ ጽባሕ ምስ ሃገራዊት ጋንታ ሩዋንዳ ወሳኒ ፀወታ ከተካይድ እያ ብርሃነ በርሀ ንድምፂ ኣሜሪካ ካብ ኣስመራ ንሎም ምሽት ተዳለው ዜና በዚህ ተፈጺሙ هاني من الدمس أمريكا سمعوا لهم كواشنطن دي سي كن حلف ناب كل عفار
ንዑደት ናብ ክልል ዓፋር ከባቢ ዳሎል ምስ መሓዙታ ዝተጓዓዘት እስራኤላዊት መንእሰይ ሞይታ እታ እስራኤላዊት ዝሓለፈ ቀዳም ካብ ጉጅላኣ ዝጠፍአት ኮይና ሰንበት ድማ ሂወታ ሓሊፉ ተረኺባ ቢሮ ባህልን ቱሪዝምን ክልል ዓፋር ምክንያት ሞት እታ እስራኤላዊት ልዕሊ ዓቐን ሙቐትን ጽምኢ ማይን ክኸውን ይኽእል ኢሎ ሙሉጌታ ኣጽብሃ ዝርዝሩ ልኢኹልና ኣሎ 22 ዓመት ዝዕድሚያ እስራኤላዊት ኣያ ናሚህ ኣብ ዝሓለፈ ቀዳም ኣብ ኣዝዩ ልዑል ዋዒ ዘለዎ ኣብ ክልል ዓፋር ዝርከብ ከባቢ ዳሉል ዑደትና ገበረት ካብ ጉጅላኣ ተፈልያ ድሕሪ ምጥፋእ ብዝተገበረ ኣለሻ ድሕሪ ሓደ መዓልቲ ሞይታ ተረኺባ ኣያ ንተምሃሩ ኢንጂነሪንግ ኣብ ዝተሰናደአ ናይ ሓደ ወርሒ ስልጠና ንምስታፍያ ናብ መቐለ መጽያ ነይራ እቲ ስልጠና ምስተዛዘመ 6 እስራኤላውያን 2 ኢትዮጵያውያን ብሓባር ብምዃን ናብ ዓፋር ብምኻድ ቃላይ እሳተ ጎመራ ኤርታዓሌ ከባቢታት ዳሉል ዑደትን ምክያድዮም ተሊሞም ናብቲ ከባቢ ዘምርሑም ምክትል ሓላፊ ቢሮ ባህልን ቱሪዝምን ክልል ዓፋር ኣይተ ኣሕመድ ዓብደልቃድር ኣብቲ ጉዳይ ጠሚቱ ሓቲትናዮም ዝሞተቱሉ ምክንያት ኣብቲ ከባቢ ብዘሎ ልዑል ሙቐት ዝፈጠሮ ጽምኢ ማይ እውን ክኸውን ከም ዝኽእል ተዛሪቦም ኮይኑ ግና ውፅኢት ምርመራ ሕክምና ምስተዛዘመ እቲ ትክክለኛ ምክንያት ዕላዊ ክግበር ኢሎም ሞታ ነው የተገኘችው ከፍተኛ መጠን ሙቀት ነው ያለው ሞይታ ተረኺባ ልዑል መጠን ሙቀት እዩ ዘሎ ብሕክምና ዝረጋገጽ ካሊእ ሕማም ከም ልብ ድኻም ዓይነት ከይህልዋ እምበር ማይ ጽምእን እቲ ሙቀት እዩ ምክንያት ሞታ ኢልና ንሓስብ ተስከሬን ካብ ዝተረኸበሉ ቦታ ድማ ብምትሕባር ህዝብን መንግስትን ክልል ዓፋር ናብ አዲስ አበባ ዝለኣኸሉ ኩነታት ኣመቻችና እዮም ዝበሉ ኣያ ዕለተ ቀዳም ከም ዝጠፍአት ምስተፈለጠ ሰራዊት ምክልኻል ሓዊሱ ዝተፈላለዩ ኣካላት ኣብቲ ኣለሻ ከም ዝተሳተፉ ዝገለጹ ኣይተ ኣሕመድ ሰንበት ረፋድ ድማ ሂወቱ ሓሊፉ ከም ዝተረኸበት ገሊጾም መንገዲ ጠፊኡ ኣይክኸውን ዝኽእል እቲ ከባቢ ምቹው ኣይኮነን መእተዊኡን መውፅኡን ሓደ እዩ እቲ መስመር ሓደ ግዜ ተስሒትካ ዝፈልጦ ሰብ ተዘይኮይኑ ናብ ቦትኡ ክምለስ ኣጸጋሚ እዩ መሰረት እዚ እቲ ኣለሻ ሰራዊት ምክልኻል ማሕበረሰብ እቲ ከባቢን ካልኦትን ብምስታፍ ቀዳም ክሳብ ለይቲ ኣለሻ ተኻይዱ ሰንበት ረፋድ ሰዓት 3 ድማ ዝተረኸበት እዮም ዝበሉ ቅድሚ ሕዚ ኣብ ከባቢ ኤርታዓሌ ብሙቐትን ድኻምን ሰባት ሂወቶም ከም ዝሓለፈ ዝገለጹ ኣይተ ኣሕመድ ኣብ ዳሉል ግና ኣጋጢሙ ከም ዘይፈልጥ እዩ ተዛሪቦም ምስ ኣያ ሓቢሮም ካብ ዝተጓዓዙ ሓንቲ ጽዴና ኣባዲ ዝተባሃለት ንቢቢሲ ከም ዝገለጸቶም ኣብ ዝሓለፈ ሰሙን ረቡዕ እቲ ዑደት ከም ዝጀመሩን ቀዳም ንግሆ ድማ ኣያ ምስ መሓዝታ ብምዃን ናብ ዳሉል በፂሖም ዑደትና ገብሩና ሃለው ድማ ካብቲ ከባቢ ዝወፅእ ኬሚካል ብዝነበረ ልዑል መጠን ሙቐቱን ኣያ ነቲ ዑደት ኣቋሪፃ ክምለስ የላ ምምላስ ከም ዝጀመረት እዩ ድሓር ግና ከም ዝጠፍአት ብዝተገብረ ኣለሻ ድማ ክትኸዶ ካብ ዝግባእ ተጻራሪ ኣንፈት ሞይታ ተረኺባ ኢላ እቲ ከባቢ ተመሳሳሊ ብምዃኑ ንጓዓዘሉ ኣንፈት እውን ንምፍላጥ ኣጸጋሚ ነይሩ ኢላ ተዛሪባ ኣስከሬን ኣያ ሰንበት ብኣውሮፕላን ናብ አዲስ አበባ ከም ዝተላኸ ድማ ንምፍላጥ ተኻኢሉ ሬድዮ ድምፂ ኣሜሪካ ሙልጌታ ጽብሃ መቐለም እዚ ድምፂ ኣሜሪካ እዩ ካብ ዋሽንግተን ናብ ፍሉይ መደብ ክንሓልፍ ኣብዚ ሕጂ እዋን ኣብ ኢትዮጵያ ብዘሎ ኩነታት ጸጥታን ሰላምን ናይ ዝቕጽል ዓመት ሃገራዊ ምርጫ ኣብ እዋኑ ክካየድ ይኸውን ዶ ወይስ ክናዋሒው ዝብል ኣብ ዝሓለፈ ብቐጥታ ፌስቡክ መዛቴ ኣርእስቲ ጌርናዮ ነርና ኢና ፈጻሚ ኢህወደግ ምርጫ እዋን ክካየድ ኢሉ ቅድሚ ምውሳኑ ዝተኻየደ መደብ ነይሩ እዚ ዛዕባ ኣዛራቢ ኮይኑ ቀፂሉ ኣሎ ክቕጽል እውን ትፅቢት ይግበር ንሬድዮ ብዝጥዕም ቀዳማይ ክፋሉ ክነቕርበልኩም ኢና ኣጋይሽና ኣቶ የማነ ካሳ ኣብ ዩኒቨርሲቲ መቐለ መምህር ሕገ መንግስቲ ካብ መቐለ ኣብ ማሕበራዊ ሚድያ ዝነጥፍ ሃብቶን በርሀ እውን ካብ መቐለ ብስልኪ ከምኡ እውን ኣብ ስቱድዮና ዝዓደምናዮ ኣብዚ ኣብ ዋሽንግተን ዲሲን ከባቢያን ዝነብር ኣክቲቪስት ነጋሲ በየነዮም ገብረ መድህን እዩ ኣዘራሪብዎም ሃብቶም በርሀ ብዝህቦ ርእቶ መደብና ይጅምር ዝሓለፉ ሓደ ዓመት ኣከባቢ ዝኸውን ናይ ተፋሊ መረፃ ዝምልከት ነገራት ብቕረባ ይከታተል ነይረ ዝሓለፈት ሰሙን ኣብ መሬት ዘሎ ርድኢት መሰረት ተፋሊ መረፃ ግዜ ዝካየድ ይመስለና ኣቶ ነጋሲ ይካየድ ይመስለካ أنا بتلو خناتات ناي إثيوبيا ولا فتح حق منجستي مرشاخ جبر لو تتبهله خناتات إثيوبيا حزي بللاتو مرشا اللي خكايد أفتمريت تماشى خناتات اللو إلى أيجمتي هفتم تمرشا ككايد اللو الجزء خكايد اللو اللي محمد الله مجن
في أمرت لهم كل كريه خلفه إسكعتانا بحلفتهم لا يقدم المستر أي جرا قدمون بالكفواتهم بالجرات يرجعون بجاروين وكل الجنود كخلفوا يسلمون ورحمة الجزء خمد المستر زمن أخذ نجارات إنجيل يندما الجزء خكاد النووي والصنع النفسنا لهم مرجعك كما يكاير له أبتي بايت أبزرله والعاوي كنتات جزء مرات أمكادم زي مكادم لكن المرات يبلغ مجمع يبلغ كنتات كله خلاص هذه أكلت أماراتين كذا واحد السعدين كسر خير أماراتين مراتي زور ما بزرزر من حركة أتفقنا هذيهم كمرات على مكاد زخر كنتات بقول بمن يبلغ بحلا يكون مش قصنا لكم ترجع عشان تقول لك أنت نفسي حاجة من بستأخذه من فلأيه اليوم مولد تفنكر يكون اليوم ما الفدرال من في أكايدا كمرات على جزء جركا مثلا جزء مثلا خبر نجار يكونه مسمارة بعد النوح أنت خلنا ما نزرع أنت نحسن جنس وبلش لجنة الإنباء حدود إسلام كنا تعرف الجنة مش جنة خوار حدود خبر بالمدرار الجنة نحسن الناس مرة أحكي اللي بتقلمين مسألة تعليم ثم الزحة على كذا حجين زرع جنة الجنة فتح الزحة حجنا مش جنة خوار فتح أيام هذا الجنة كنا تعرف لك 5 كيان فإذا خلت ترجع ثلاثة بكون عايز تأخذين أو وصادروا كمان بكرسي كذا واري فبتنا بقول لي المقعد يتخالم يترجم مرة ما يكون راح نلقى من الكاد يخل تايلت من ذلك حتخالم يردون يوم إجتاعين يجب يرجع لجن قاتل حتى فريان وما كمان حجنا بشيء تخبر بخير فيدرال جبرمنت زي محلاوي فزون أكيد فلسطين معنا فاخرين من مرة من الجراء أدمي كذمة اللي يجب أودي أدمي مجسوم فكذا كنت أقول لهم عندي اللي حاجة تعلم من حاسبه ولكن حدنا مستخبرين على فخذ هذا اللي يقولون فكرنا تسلوا أتو نجاسي نمنتاي مرجع كنا حلو زول أمنت لك مرجع مالت تايو كقلت لوزحة أما راسك اللي كاتلو زيد حشكا ويزي حشكا زولي لزي نجار زي لمثال واحد كل لا ترينا حد بارت ترايو تو كل نجار لونه خلاي تو نايسات تخونتات لمثال حزي ناي هجراو لخونو بارتات أو إثيوبيا كله زيرم حساو من التهزبي أكيوم ناي مكفال عقمي يلي هزبي قصرا قالوا علو تناوحلو هزبي قصرا تقوينو حدا خلت سلسل خا قصير خا او يختعرف امرچا ግን ብዙሕ ነገር ኣሎ ለምሳሌ ሓደ ፓርቲታት ኸይዶም ብነፃ ማለት እዩ ሕዚ ሕገ መንግስት እንብለና ተሕገ መንግስት እኮ ለምሳሌ ታይልብል አፍትናይ ግለሰባት ምርጫ ጊዜ ደለዮ ፓርቲ ናይ መምራጽ መብትኒዎ ኣብ ልደለዮ ናይ ፖለቲካ ፓርቲ አባል ክኾን መብትለዎ ብነፃነት ሓሳብ ክገልጽ ለክኸልለዎ ብዙሕ መብትታት ይበካዩ ግን ኣብቲ መሬት ዋላ ኣብቲ ሕዚ ሰላም እዩ ልበሃል ትግራይ ለተሪናዮ ዘን ነገራት ዘን ተማላይ ይኾነ ነቶም ለለው ፓርቲታት ከም ለዓረና ለታንድ ለመሰለ ንከይንቃሳቀሱ ልግበር ዓፈናታት ይኒ ሓደ ሓይሊ እንድሕርወኒንዎ ምርጫ ንህዝቢ በየልኻ ዲሞክራሲ እንግሰየ ከተለሉ ላይ ትኽእል ደረጃ ኢና ለለና ይሕዝ አቶ የማነ ካሳ እዚ ሕገ መንግስቲ ኢትዮጵያ ብዛዕባ ምርጫ እንታይ ዝብል ክናዋሕ ከም ዝኽእል ዝገልጽ አንቀጽ ወይ ዝገልጽ ሁነታት ደሎ ድርብ አቢልካውን ክናዋሕዶ ወይስ እዋኑ ክካይደሎ ዝብልውን እቲ ሕጊ ግልጽ እዩ መንግስቲ ዝምስረት ፓርላማ አብላጫ ድምጽ ዝሓዘ ፖለቲካዊ ውድብ ወይም ደሞ ኮሊሽን ፈጢሮም አብላጫ ድምጽ ወይም ወንበር ኣብቲ ፓርላማ ዝሓዙ ፖለቲካዊ ውድባት መንግስቲ ምስርቱ እዩ ዝብል ቤት ምክሪ ተወከልቲ ህዝቢ ዝኸውን ዘሎ ፓርላማ ማለት እዩ ኣብ ዓንቀጽ 58 ዲዩስ ዓንቀጽ 3 ሕገ መንግስቲ ብግልጽ ቀሚጥዎ እዩ ምርጫ ክካየድ ከም ዘለዎ እዚ ድማ ሓደ ፓርላማ ናይ ስራሕ ዘመኑ 5 ዓመት ከም ዝኾነ ያ ናይ ስራሕ ዘመኑ ናይ ፓርላማ ቅድሚ ምውዳእ ቅድሚ ሓደ ወርሒ ቀጻሊ ኣብ ስልጣን ፖለቲካዊ ውድብ ንምፍላይ መረፃ ተኻይዱ ይንጠር ይልቁ ግልጽ ይዘቕምጥ ካብዚ ወፃኢ ምንም ዓይነት ዝኾነ ይኹን መረፃ ናይ ምንዋሕ ዘቕመጠሉ ኩነታት የለን ምናልባት ኣብዚ ሓደ ክንሪኦ ዝግብአና ነገር ምርጫ ምንዋሕን ናይ ፓርላማ ስራሕ ዘመን ምንዋሕን ዝተወቃዕዐ ኮይኑ ይኸርብ እዩ ዝግበር ዘሎ መረፃ ምንዋሕ ማለት ምንሓት ዝብሉ ዘምፅዋ ጠቅላይ ሚኒስትር ዶክተር አብይ አሕመድ ከተማሓይሽ ከለኻ ንኣብነት ተወከልቲ ህዝቢ ናይ ስራሕ ዘመን ናይ ፓርላማ ን5 ዓመት እዩ ዘሎ ስለዚ 6 ዓመት ይኹን ኢልካ ከተማሓይሽ ከለኻ ሕገ መንግስቲ እዚ ግን ናይ ስራሕ ዘመን ኢኻ ተማሓይሽ ዘለኻ እምበር ናይ መረፃ ግዜ ይኹን ካን ተናውሕ ዘለኻ ስለዚ ሕገ መንግስቲ
ግን ዕፅው እዩ ዘሎ መረፃ ከመይ ክንዋሕ ክንዝኽእል ምንም ዓይነት ዝብሎ ምክንያት የለን ብዛዕባ መረፃ ስለ ዘልዕልና እምበር ኣብዛ ዓመት እዚ ዶክተር ኣብዪ ኣሕመድ ናብ ስልጣን ካብ ዝብፁ ጀሚሮም ሕገ መንግስታዊ ናይ ግዜ ገደባት ዝተጣሓሱ ተቆጢርና ብዙሓት እዮም ኮንስቲቱሽናል ዴድላይንስ ዝበሃሉ ንኣብነት ነጋሲ እውን ኣልዕልዎ ነይሩ ህዝቢ ቆጠራ ኣይተገበረን ዘሎ ሲዳማ እውን ዝኩሉ ለውጢ ናይ ሰላም ፀገም ተፈጢሩ ዘሎ እቲ ዝቐረበ ሕቶ ሪፈረንደም ብጫ ቦርዲ ዘካይዶ እውን ሓደ ዓመት እዩ ዝብል ሕገ መንግስቲ እዚ እውን ብግዜኡ ክግበር ኣይተገበረን ናይ ኣዲስ ኣበባን ናይ ድሬዳዋን ኣብያተ ምክሪ እውን መረፃ ዝግበረሉ ኩነታት ንክናዋሕ ተገይሩሎ ሕዚ እውን ተመሊስና ተመሳሳሊ ኩነታት ኢና ዘለና ኩሉ ብምንዋሕ ኢና ንውድኦ ኣለና ስለዚ ፀገም ክትወዱ ትኽእል እያ ዓዲ ናይ ፖለቲካዊ ፀገማት ናይ ሰላም ፀገም ክህሉ ይኽእል እዩ እዚኦም ንምፍታሕ ኢኻ ትሰርሕ ዘለካ ሓደ ዓመት ጌርና ኣለና ሓደ ዓመት ኣለና ኣብ ክንዲ እዞም ፀገማት ናይቲ ሃገር ሰላምን ድሕንነትን ክርግጋዕን ክህሉ ኣብ ክንዲ ምስራሕ ንሕጊ ልዕልና ክኽበር ኣብ ክንዲ ምስራሕ ኣቀዲምካ ገና እናሃለወ ምርጫ ይካየድ ኣይካየድን ዝብል ኣጀንዳ ተፀሚድና ካብኡ ቀፂሉ ድማ ሰላም ኣብ ክንዲ ምርጋዕ ሰላም ዝዘርጉ ስራሕትታት እናተሰርሑ ፀኒሖም ነገርቱ ዘልዕሎ ኣሎ ንኣብነት ፖለቲካዊ ውድባት ግልፂ እዩ ቅድሚ ሕዚ ዝግበሩ ዝነበሩ መረፃታት ኩሎም ፖለቲካዊ ውድባት ነፃ ኮይኖም ዝወዳደርሉ ስርዓት ነይሩ ኢልካ ንምግራፅ ከቢድ እዩ ኢህወዴግ ዝዓብልሎ ናይ ምርጫ ኩነታት ዝነበረ ዝሓለፈ መረፃ ደግሞ ዳርጋ 100% ቤት ምክሪ ኢህወዴግ ተቆጣጠረሉ ኩነታት እዩ ነይሩ ናይ ሰብኣዊ መሰላት ከምኡ ዲሞክራሲያዊ መሰላት ፀገማት እውን ከም ዝነበረ ዋላ ብፓርቲ ደረጃ እውን ዝተሓደ ጉዳይ ኣይኮነን ኣብዚ ግን ክንሪኦ ዘለና ፀገማት ኣለዉ ዝፀንሑን ሕዚ ተፈጠሩ ዝፀንሑን ዝብሎም ናይ ዲሞክራሲ ናይ ሰብኣዊ መሰላት ናይ ተቃዋምቲ ፖለቲካዊ ውድባት ነፃ ኮይኖም ናይ ክሰርሑ ናይ ምግባር ኩነታት ዝፀንሑ ፀገማትና ሕዱር ሕማማት እዮም ኣብዚ ሕዚ ሰዓት ዝተፈጠሩ እውን ስለዚ ዓመት ዝተፈጠሩ ናይ ሰላምን ምርጋዕን ፀገማት እውን ኣለዉ እዚኦም ምፍታሕን መረፃ ምግባርን ዘይምግባርን ዝተፈላለዩ እዮም ፖለቲካዊ ውድባት ነፃ ኮይኖም ክንቀሳቀሱ ምግባር ባይዘወይ ሕዚ ዝፍጠር ይኮነ መዓዝ እዩ ከምኡ ተይልና እኮ ንዓሰርተ 20 ዓመት እውን ንፅበይና ማለት እዩ ምርጫ ቦርድ ገለልተኛ ክኾን ምግባር ማለት መዓዝ እዩ ክኾን እዚ መረፃ ስለ ዝተናውሐ ብ2-3 ዓመት ገለልተኛ ክኾን ዲሞክራሲያዊ ባህልና ናይ ሰብኣዊ መሰላት ኩነታት ሰብኣዊ መሰል ኮሚሽን ተጠናኺሉ ዝከረጋግፅ ኣድያተ ብርቂ ከፈፅሙ እዚ ምርጫ ብምንዋሕ ኣይኮነን ዲሞክራሲ ቀስ ብቀስ ዝኸይድ እዩ ስለዚ እቲ መረፃ ክካየድ ኣለዎ ምክንያቱ መረፃ ናይ መወዳእታ ኣይኮነን ነገር ግን ሪፐብሊካን ዝኾነ ጋቨርንመንት ዘሎ ሕገ መንግስትና ፌደራል ዲሞክራቲክ ሪፐብሊክ ኦፍ ኢትዮጵያ እዩ እቲ ሪፐብሊካን ዝኾነ እዩ ኣብ ስልጣን ክፀንሕ ዝኽእል መረፃ ንድሕር ዘይተገበረ እኮ እቲ ቤት ምክሪ እኮ ኣይተመረፀን 5 ዓመት ተመሪፁ ወዲኡ ኣሎ ኣስቸኳይ ግዜ ኣዋጅ ባዕሉ መዋጅ ኣፀጋሚ ዝኾነሉ ኩነታት ስለዚ ኣፀጋሚ ኩነታት ኣሎ ተዝግበር ከም ዘለዉ ፀገማት ክቕንስ እዮም ተዘይተገይሩ ግን ፀገም እናገዘፈ ዝሕዝ ዘሎ ፖለቲካል ክራይሲስ ናብ ኮንስቲቱሽናል ክራይሲስ ዘምርሕ ይመስለኒ እቲ መንግስቲ ስርሑ ስለ ዘይሰርሕ ዘሎ እቲ ፌደራል መንግስቲ እምበር እንድሕር መፍትሒ ዓዲ ሰላም ተረጋጊፁ ሲ ግዜ የለና ምርጫ ክካየድ ይኽእል ብእዋኑ ኢኻ ትብል ዘለኻ ኣቶ የማነ ርእይቶ ሃበሉ ኣቶ ነጋሲ ዲሞክራሲ ብዙሕ ግዜ ይወስድ እዩ ፐርፌክት ዲሞክራሲ ኣብ ዓለሙ የለይ ግን እናተመሓሸን ዝኸደሉ ኩነታት ክህሉ ይኽእል እዩ ንዚ ግን ግዜ ልድልየሉ ጉዳይና ኣለና ምክንያቱ ምርጫ ናይ በተኹ ይገበር ተይልና ትርጉም ዘለዎ ይኾነ ይልመፅእ ምክንያቱ እቶም ልምረፅ ድርጅታት ለበብ ክልሉ እንድሕር ርኢና እዮ ዘሴም ድርጅት እየን ዝቕየር ብዙሕ ኣይህሊ ምክንያቱ ነቲ ካሊእ ኣየሳተፈይ ነቶም ተቃወምቲ ብደንቢ ስለለየሳተፈ ምስኣቶም ተነጋጊሩ ስምምዕ በፂሑ እሳቶም እውን ተሳቲፎም ንህዝቢ እውን ኣሚኖም ንህዝቢ እውን ኣኪቦም ናያቶም ሓሳብ ኣንሕና እዚ ኣማራፂ እዚ ንወኩም ኣለና ኢሎም እንድሕር ለየቕረብሉ ሓደ ያው ኢህአዴግ ፓርቲ ኢሉ ጎይሎ ማለት እዩ እቲ ኩነታት ይፈቅድ ዶ ናማን ዲሞክራሲ ዝበሃል ብትክክለኛ ኩሉ ፍጹም